سلام كمي صنحو كبرات تخطتلت نحجي أبستدالو مدب بزعبا وق إيران إسرائيل أمريكان قراب تهجراتن زلو حدشت معبالتاتن إرترا زوصتو تارير مجلسن زبلون كالين زحبر زردر زيناتات حيزنا لكم قريبنا لنا نچانلنا سابسكرايب بمقبار كسامو ودأتا ختكاتلونا بخبرا نعدمكم إرترا نايبل سجنا سلف زملكات حدش مجلس أوسيا أبسومن قدام سر إثيوبيا أبي أحمد كانتيبا دانيش أبابي فيلد مارشال برهانو جولا بريزيدنت إثيوبيا تاي أصقسلاسين كالوت لعلوت مرحلة إثيوبيا بزعبا أفدق بحرة ودب عصبن إرتران زملكات زتفل عليه مجلس تزهابو خوينام نا إثيوبيا نايبل سجنا سلف مرحلة بزعبا أفدق بحرة مزراب جنا يغسلو كم زلو بزي بحر إثيوبيا كتبلو كم زي تقل زحبر مجلسات كابكو نت عزيز رحقن وق كسكاسن يكبل منيسر يمانه أبقصات إكس حبيرو نايبل سجنا وجنات نت مجلسات بمدققام كم لموت تريو يغيروا كم زلون بفلاي بزعبا جم بحر إرتران ودب عسبن زوهاب زلو على مجلسات زي كونتها برئسم مخوانو حقاو نتيابلون دو حوري كبل اتمني سرقاليسو منكسي إرتران لونت هاجرو حليفو كهب زغل منكستا كم زي كونا زانت سرانا يمن سريمانا مجلسي منكستي إرترا بناي سلف بلسقنا ناي حسوت بروباغاندا زرع دالون زربشالون عدلات كم زي اللون كحبرن كالله اتسالفن وشتاو صقاماتون مخوال صقام إثيوبيا كابتا هاجراوصيو ناب إرترا كسودو وطينو يسرحلو خم زلون منستر يمانه وسيخو خسيسو أمريكان إسرائيل أبلع إيران دحرز جمروا نوح مدلواز وسلامت كعتات نا إيران ملسمت كعته كاب صبين العل برتيعو خمزلا زقل سوني أمريكا من جتات دارجا أب كلن هجرات عرب زركبا إمباستات أمريكا إيران متكعت دحر مفصامة اتكونتات نابز خفة تسجاجرو خمزلا يتكاس الله بتنا إيران متكعت تزجاجو أب قراب تهجرات زركب حيل أمريكا نخلن إمباستاتو كعصو تجديدو كمزلون زت فلت أخوينو أب إمارات أنحاء إمباسي كبير قدات كمزورة دوان تجاليسو الله أب سعود عرب قطرن كويتن أنحاء أمريكا إمباستاتون دبدب دحر مقبالو كمستعصوا نايتن هاجرات منجتات كحبرون كارلو أمريكان زيجاتات يوتون مدحان وحسنا بزبل وبوتان أي منكسقاس من قدة يتسرق كمزلون أبتن هاجرات زركابو أمريكان وجنات يحبرو أب إيران زكاير زلو كوينات نقالة سومنات كتسنح مخوانا بزقلة سؤال زلو أوان أمريكا حيلا نزل عالم ناي موقع عقمن أسوارن كمزلوا متقاسو مستفلت أكخونن كارلو إت بريزيدنت نت منيسر مكلخال ناي تهاجر زهابو كوينات إيران مودعتا زي ولو كخون كم زي قباء من ملكاتو سيعيبو زتو هابا مقلس مخوانوان منجتات يحبرو أبزقزز أب عالم كابزلو وقعتن سقعتاتن أب كرمي سرعنا إيران متقعت عاش حسابات درو قاتلو كخون كم زخل سحبرو ناي مأكلاي مبرع وقنات أب إيران تراي أستات شمونتا ميت سبات مويتوم كم زلو كحبرن كارلو شدشتا أمريكان وتهدرات كم أون عصرت حد إسرائيلاويان كم زموتو وانتا قاليسو أبتن بسحاتة بأزيو لعل كوتر زبسحلن كتماتات دوباين أبو دابن تراي عصرت حسابات أبو تيلات تعاصيوم كم زلون كتماتات دوباين أبو دابن بمتكعات إيران يندا خم زلوون يقلاز أبو دابين دوباين بزكايد زلو كبين متكعات إيران منقستنا يتهاجرنتهم بزي مدبوم أب تهاجر تعاصيوم زلو بسحت زخون كحساخ قبر مخوانون ناي هوتيلن كالين كفيلي تاب قمت كأتو كم زخلون يقلاز الله ناي نقد بسحته فليت مأكل كوينا ختاقرقل صنحة إمارات بسنكتك كاب إيران زمزال على حالة شحمت كعتات تاب كبيت ساغن دبدب كم تركب حزب نايتن زمانيان كتماتات برعدن سقعتن توقبيو خم زلوان زحبر كخونن كارلو اتهاجر ناي ملسمت كعت مسل كم زلوان أمريكا أنصار إيران أو تكايدو زلا دبدابات مريتا يخون بحرنا أمريكا كتب كم زي صنحتون وسيخات تقلص نا إيران حيلتا تابلو على إمارات زوستو متكعته ما بقس زي بلون تختاخون أمانقو هزبتات كلتين هاجرات سرع زحدر تراي مخوانوان ناي إمارات وقنات يخصو منشار مكل خالة هاجر أمريكان إيران كتتقع مسبلت نمريتا جزءاتها مايتا ويكل أير كتكملو كم زي فقدات كتنصرن كلا إمارات عرب بعلم لخاو حقن تشارتر حبرات هاجراتن زترقاقص مسر رأس مكل خال كم تكايدن أبلع لإيران توصل سقومته قبوء مخوانو كرم زعقرته فلت الله كاب استفلالي كبابيتات تبقيسو أبلع لإيران كل التشيح جزير دبدابا زكايدن أمريكا حيل كابينا مدبري بقس كم زلو نيران قلوس كم زي كوانا نتن قراب تهاجرات بزي زخوان يخون جبته كتتقع مجمارا ونزحبرو ناي تخباب من جتات أمريكا زبازح متكعتات تاب تخباب كاب زلوا مراخب تبقيسات كايدو خمزلاون يوسخو عدين كليزن سبانيا وانتخوانا أمريكا كامايتن تبقيسا
ናብ ኢራን ከይተበር ዓጽን ምጽንሐን ዝሕብሩ ናይ ኢራን ሓይልታት እተን ብሓይሊ ይኹን ብሃይማኖት ወይ እውን ብጉርብትና ኣዝየን ዝቐርባ ሃገራት ዓረብ ንኣሜሪካ ከፊተን ዕንወት ኢራን ክሪኣ ምድላየን ከም ዘቆጥዓወን ናይቲ ሃገር ናይ ሰራዊት ሓለፍቲ ይሕብሩ። ኣብቲ ምስ ኢራን ዝግበር ዘሎ ናይ መጥቃዕታት ውግእ ልዕሊ 50,000 ወተሃደራት ከም እውን ኣስታት 200 ዝግመቱ ፓይለታት ውግእን 2 ማራኸብ ጽዕነት ነፈርቲ ከም ተሳተፉ መራሒ ማእከላይ ትእዛዝ ኣሜሪካ ኣድሚራል ቢድ ኩፐር ምግላጹ ዝተሓበረ ኮይኑ እቲ መራሒ ማእከላይ ትእዛዝ ኣሜሪካ ቀጺሉ ብ2 ብ1 ዝድርብያ ነፈርቲ ኣሜሪካ ኣብ ውሽጢ ኢራን ቅድሚ ሕጂ ዘይተረኣየ ድብደባት ከም ዘካየዳ ክሕብር እንከሎ ኩሉ መጥቃዕታት ብዘገርም ርቀት ይፍጸም ከም ዘሎ ሓቢሩ። ኣብዚ መጽ መዓልታት ኢራን ሪኣቶ ዘይተፈለጥ ዓይነት መጥቃዕታት ክትርኢ ምዃና ዝሕብሩ ምንጭታት ነቲ ቅድሚ ሕጂ ጸንሐ ንኡስ መጠን መጥቃዕትን ናብ ሰፍሐን ኣዕናዊ መጥቃዕቲ ዝቕይሩ ሓይልታት ኣሜሪካ ኣብ ተዳሎ ከም ዘለዎን ብተወሳኺ ይግለጽ። ስርዓት ኢራን ኣብ ቁጽሪ ሞት ከም ዘሎን ብሕጂ ንዝመጽእ ናይ ኣሜሪካ መጥቃዕቲ ክጻወር ዝኾነ ብቕዓት ከም ዘይብሉ ዝገልጽ ቀንዲ መሻርክቲ ፕሬዚዳንት ትራምፕ ምዃኑ ዝሕብራሉ ሴናተር ሊንድሲ ግራም ኣብዚ መጽእ መዓልታት ኢራን ኣብ ካልእ ኩነታት ከተምርሕ ምዃና ተረፍ መረፍ ናይቲ ስርዓት ክእረም ምዃኑን እታ ሃገር ናብ ሙሉእ ሓርነት ክትሰጋገር ኣፍ ደገ ሰላም ክከፈት ምዃኑ እውን ወሲኹ ገሊጹ ኣሎ። ኣብ ጎኒ ኢራን ክኾና ትጽቢት ካብ ዝተገበረለን ሃገራት ዋላ ሓንቲ እኳ ኣብ ጎና ክትከውን ዘይተረኣየት ምዃና ንዓለም ኣገሪሙ ዘሎ ኮይኑ ብፍላይ ሩስያን ቻይናን ናይ ኢራን መንግስቲ ክድግፉን ኣንጻር ናይ ኣሜሪካ ሓይሊ ደው ክብላ ዓቢ ትጽቢት ከም ዝጸንሐ ናይ ማእከላዊ ምብራቕ ምንጭታት ይጠቅስ። ብፍላይ ቻይና ኣብቲ ኩነታት ዝኾነ ኢድ ከም ዘይብላን ንኽልቲኡ ወገን ዝኾነ ደገፍ ይኹን ተቃውሞ ከም ዘይተስምዕ ድሕሪ ምሕባራ ሕድሕድ ምጥቃዕ ተሪፉ ሰላም ኣብ ጣውላ ዘተ ክፍጸም ትጽውዕ ከም ዘላ እውን ይሕበር። ቻይና ኣሜሪካን ኢራን ኣብ መኣዲ ዘተ ክምለሳ ክጽውዕ እንከላ ኣብ ማእከላይ ምብራቕ ዝረአ ዘሎ ግጭት ናብ ጎረቤት ሃገራት ኢራን መልሓሙ ኣዝዩ ከም ዘተሓሳሰቦ ወሃቢ ቃል ሚኒስትር ወጻኢ ጉዳይ ቻይና ማኦኒንግ ምግላጹ እውን ተፈሊጡሎ። ኣሜሪካ ብልዕሊ ኢራን መጥቃዕቲ ድሕሪ ምፍጻማ ኣብ መንጎ ክልቲኡ ወገን ጸንሐ ናይ ኒኩለር ዘተ ኣብ ሓደጋ ኣቱ ከም ዘሎን ኩናት ዓሻ ከም ዝቐየረካ ነቲ ኣዝዩ ተኣፋፊ ዝኾነ ናይ ኒኩለር ሓደጋ ካብ ቁጽሪ ወጻኢ ክቕየሮ ከም ዝኽእል እውን እቲ ወሃቢ ቃል ወሲኹ ገሊጹ። ወሃቢ ቃል ማኦ ቀጺሉ ወተሃደራዊ ስግምታት ብቕልጡፍ ደው ክብለን ብኣግኡ ናብ ዘተን ስምምዕ ክምለስ ቻይና ትጽውዕ ከም ዘላ ብምሕባር ኣብ ትሕቲ ዝኾነ ይኹን ኩነታት ኩናት ፍታሕ ኮይኑ ከም ዘይፈልጥ ሓቢሩ። ሚኒስትር ወጻኢ ጉዳይ ቻይና ዋንግ ዩ ነቲ ናይ ቻይና መርገጺ ምስ እስራኤላዊ መዝኖ ጌዶን ሳር ኣብ ዝገበሮ ናይ ቴሌፎን ዘተ ኣረጋጊጽዎ ምንባሩ እውን እቲ ወሃቢ ቃል ወሲኹ ነጺሩ። እዚ ከምዚ ኢሉ እንከሎ ኣብ ሃገራት ዓረብ ጸንሑ ኣሜሪካውያን ካብተን ሃገራት ናይ ምውጻእ መስራሓት ኣብ ዝቕጽለሉ ዘሎ እዋን ሚኒስትር ወጻኢ ጉዳይ ኣሜሪካ ኣብቲ ዝካየድ ዘሎ መጥቃዕታት ወሰንቲ ዘይኮኑ ዜጋታት ነተን ሃገራት ገዲፎም ናብ ኣሜሪካ ክምለሱ ወሲኑ ከም ዘሎ ይሕበር። ኣሜሪካ ኣብቲ ወፁ ዘይትኽእል ዓዘቕቲ ትሽመም ከም ዘላ ዝሕብሩ ዘለዉ ናይ ዲሞክራት ወገናት ብወገኖም ናይ ትራምፕ ኩናት ዘይተሓሰበሉን ዘይስትራቴጂካዊ ምዃኑ ክሕብሩ እንከለዉ ኣሜሪካ ካብቲ መወዳእታ ዘይብሉ ኩናት ብኣግኡ ክትለግስን ካሊእ ኣገባብ ምስ ኢራን ክትፈጥር ከም ዝግባእ ምሕባሮም እውን ዝተፈለጠ ኮይኑ ዜጋታት ኣሜሪካ ኣብቲ ንንሕዱ ዝተኣሳሰረ ናይ ዓረብን ኣስላምን ከባቢታት ውሕስነት ክህልዎም ከም ዘይክእል ይገልጹ ኣለዉ። እዚ ከምዚ ኢሉ እንከሎ ባይቶ ኢራን ንናይ ኣያቶላ ዓሊ ከማኒ ንምትካእ ሓድሽ ኣያቶላ ኣብ ምምራጽ ከም ዝቐነየን ንወዲ ዓሊ ከማኒ እውን ሓድሽ ላዕለዋይ መራሒ ኢራን ክኸውን ከም ዝመረጾ ምሕባሩ ተገሊጹ ኣሎ። እቲ ናይ ምርጫ ኩነታት ኣብ ትሕቲ ከቢድ ጸቕጢ ምንባሩን ተኣዛዛይ ኣያቶላ ዓሊ ከማኒ ዝነበረ ሓይሊ እስላማዊ ሳውራ ኣብቲ ኢድ ምርጫ ኢዱ ምእታውን ወዲ ዓሊ ከማኒ ክመርጽ ጸቕጢ ከም ዝገበረ እውን ካብ ቴህራን ዝተረኸበ ምንጪ ይገልጽ። ብጸቕጢ ሓለዋ ሳውራ ንወዲ ዓሊ ከማኒ ሞጅታብ ላዕለዋይ መራሒ ክኸውን ከም ዝመረጾ ዝግለጽ ዘሎ ናይ ኢራን መንግስቲ ብወዲ ከማኒ ዝመራሕ ሓድሽ መንግስቲ ንሰላም ፍጹም ክቐርብ ከም ዘይክእል እውን ጸብጻባት ይውስኹ። ፕሬዚዳንት ኢራን ነበር መሐመድ ኣሕመድ ነጃድ ድሕሪ ፈተና ቅትለት ብሂወት ከም ዘለዎን ኣብ ተመሳሳሊ ግዜ ምሕባሩ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ድሕሪ ቀብሪ ኣያቶላ ከማኒ ተካኢኡ ክግለጽ ከም ዝኾነ ዝተሓበረ ኮይኑ ስነ ስርዓት ቀብሪ ላዕለዋይ መራሒ ኢራን ኣያቶላ ዓሊ ከማኒ ሎሚ ክጅመር ምዃኑን ድሕሪ ሞቱ ድማ ንዕኡ ዝተካ ሓድሽ መራሒ ክግለጽ ምዃኑ መንግስታዊ ማዕከን ዜና ሓቢረን። ኣብ ኣብያተ ጽሕፈት ናይቲ ምርጫ ዝካየድ ቤት ምኽሪ መጥቃዕቲ ከም ዝተፈጸመ ዝግለጽ ኮይኑ እስራኤል ንጸጥታ ስጋኣት ኮይኑ ዝቕጽል መራሒ እንተደኣ ተመሪጹ ስጉምቲ ክትወስን ምዃና ኣፍሊጣ። ስነ ስርዓት ቀብሪ ላዕለዋይ መራሒ ንሰለስተ መዓልታት ዝጸንሕ ኮይኑ ድሕሪ ስነ ስርዓት ቀብሪ እቶም ንመራሕቲ እስላማዊ ሪፐብሊክ ዝጽውዑ መንፈሳውን ፖለቲካዊ መራሕቲ ብኣካል ተኣኪቦም ነቲ ምርጫ ከካይዱ ምዃኖም ማዕከን ዜና ፋርስ ንምንጭታት ብምጥቃስ ሓቢሩ። እዚ ከምዚ ኢሉ እንከሎ እስራኤል ንወተሃደራዊ ትካላት ቴህራን ከተጥቅዕ እንከላ ኢራን ድማ ሎሚ ኣብ ቀጠና ዝርከብ ወተሃደራዊ መደበር ኣሜሪካ ተጥቅዕ ከም ዘላ ተገሊጹ። ኩናት ማእከላይ ምብራቕ ሎሚ ንሓምሻይ መዓልቲ ኣብ ዝቕጽለሉ ዘሎ እዋን እስራኤል ኣብ ኢራን ዕላማታት ክትሃርም እንከላ ኢራን ድማ
ኣብ ቀጠር ንዝርከብ ወተሃደራዊ ማዕስከር ኣሜሪካ መጥቃዕቲ ፈጺማ እስራኤል ኣብ ቴህራን ዝርከብ ዋና ቤት ጽሕፈት ሚሊሻ ባሳጅ ኣካል ሓላዋ ሳውራ ኢራን ካልኦት ወተሃደራዊ ትካላትን መጥቃዕቲ ከም ዝፈጸመት ዝሓበረት ኮይና ብተመሳሳሊ ሚኒስተር ምክልኻል ቀጠር ኢራን ኣብ ቀጠር ንዝርከብ ማዕስከር ሓይሊ ኣየር ኣሜሪካ ዕላማ ብምግባር 2 ሚሳኤላት ከም ዝተኮሰት ገሊጹ። እቲ ሓደ ሚሳኤል ብስርዓተ ምክልኻል ኣየር ቀጠር ክዕገት እንከሎ እቲ ካልኣይ ግን ኣብ ማእከላይ ምብራቕ ዝዓበየ መደበር ኣየር ኣሜሪካ ዝኾነ አልኦዲዳ ከም ዝሃረመ ተገሊጹ ኣሎ። እዚ ከምዚ ኢሉ እንከሎ ሚኒስተር ወጻኢ ጉዳይ ስሪላንካ ሓንቲ መርከብ ኢራን ናብ ጥቃ ደሴት ስሪላንካ ከም ዝተሓለ ድሕሪ ምግላጹ ሓገዝ ከም ዝፀውዐ ይግለጽ ኣሎ። ወሲኹ እቲ መርከብ 180 ሰባት ጽዒኑ ከም ዝነበረን 30 ሰባት ቆሲሎም ናብ ሆስፒታል ከም ዝተወሰዱን ገሊጹ። ብኻልእ ዜና ድማ ኣብ ስዑድ ዓረብ ዝርከብ ቀንዲ ቤት ጽሕፈት ሲአይኤ ብከቢድ ከም ዝተሃረመ ተገሊጹ። ኣብ ስዑድ ዓረብ ዝርከብ ትካል ማእከላይ ስለይ ኣሜሪካ ወይ ከዓ ሲአይኤ በመጥቃዕቲ ሰበልቦ ነፈርቲ ከም ዝተሃሰየ ሰራዊት ኣሜሪካ ትማሊ ዝገለጸ ኮይኑ እተን ሰበልቦ ነፈርቲ ናይ ኢራን ከም ዝኾና ተገሊጹ። ኣሜሪካን ስዑድ ዓረብን ኣብ ሪያድ ዝርከብ ኤምባሲ ኣሜሪካ ብክልተ ሰበልቦ ነፈርቲ መጥቃዕቲ ከም ዝተፈጸሞ ኣረጋጊፀን ዝነበራ ኮይነን እቲ ማእከላይ ስለይ ዕላማ ከም ዝኾነ እውን ወሲኸን ሓቢረን። መንግስቲ ስዑድ ዓረብ ድሕሪ መጥቃዕቲ ኣብ ዘውፅኦ መግለጺ ድሕነት እቲ ሃገር ነበርታን ንምሕላው ኩሉ ኣድላይ ስጉምቲ ከም ዝወስድ ዝገለጸ ኮይኑ ካቢነ ሚኒስትራት ስዑድ ዓረብ ዝኾነ ካብ ኢራን ክመጽእ ዝኽእል መጥቃዕቲ ዝህቦ መልሲ መሻርክቱ ንምድጋፍ ኩሉ ዓቕምታት ንምንቅስቓስ ድልውነቱ ደጊሙ ከም ዘረጋገጸ እውን ተሓቢሩ። ሚኒስትር ምክልኻል ስዑድ ዓረብ ካብ ርእሰ ከተማ ሪያድ ንደቡብ 2 ክሩዝ ሚሳኤላት ከም ዘበርዓነ ዝገለጸ ኮይኑ ወጋዊ ማዕከን ዜና ስዑድ ዓረብ ብወገኑ 9 ሰበልቦ ነፈርቲ ከም ተተኮሰ ኣፍሊጡ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።